ሻሎም ሻሎም ክቡራት ተኸታተልቲ፣ እንቋዕ ናብ መደብና መጻኹም። ግደፊ፣ ግደፊ፣ ግደፊ። ሓራይ ክቡራት ተኸታተልቲ፣ ሎመዓልቲ ሓሳጥኒ። ሓራይ ናኑ፣ ካብ ካናዳ ካብ ትመጺ፣ ካብቲ ቀንዲ ዝረኣኽዮ ለውጢ፣ ከምቲ ሰብ ዝሪኦን ከምቲ ብኣካል ኬድካ ትነብሮን ዓቢ ፍልልይ ኣለዎ። ንስኺ ብኸመይ ትገልጽዮ? ከም ኖርማል ሕክያ ማለት እዩ። ከም ስታይል ኣይኮነስ፣ ከመይ ትሪኦ እቲ ዓቢ ፍልልይ? ማለት ከምቲ ብደገ ክትሪኦን ማለት ሲ ከምቲ ካብ ብደገ ካናዳ ባዕሉ እቲ ኣይኮነን፣ ጠቕላላ ኣይራኸብን እዩ። ኣይራኸብን ጠቕላላ በቃ። ማለት ሲ፣ መጀመርያ ናብዚ ዓዲ ክትመጽእ ተኾይንካ ሲ፣ ከምቲ ንሕና እንዳሰማዕናዮ ዝመጻናሉ ዘይኮነ፣ እቲ ሓቂ ሰሚዑ ሰብ ክመጽእ ኣለዎ። ያ። ጽቡቕ እዩ። ያ። ንስኻ ክትኣሊ ትኽእል፣ ክትሰርሕ ትኽእል፣ ክትመሃር ትኽእል፣ ክተምህር ትኽእል ንደቅኻ። ያ። ባት እቲ ህይወት ትበሃል መጽያ ኣብዚኣ ወዲ ሸቆይ ሓገብ ሸገብ እያ። ቀላል ኣይኮነትን። ሕጂ፣ ክንደይ ሰብ እዩ ኸዓ ናብዚ ብገንዘብ ከፊሉ ዝመጽእ? You know፣ ዘሕዝነኒ ነገር፣ ብፍላይ ኣብ እስራኤል ዘለዉ መናእሰይ ሳንሲ፣ እመነኒ፣ ቅርሺ ክኸፍሉ ከብፁ ይደልዮም እየ፣ ከመይ ገይሮም ዝሰርሑ ስለ ዝፈልጥ፣ ከመይ፣ እንታይ ህይወት ይሕልፉ ስለ ዝፈልጦ ማለት እዩ። ከመይ ዓይነት ህይወት ኣሕሊፎም ከምኡ ኣኪቦም መጺኦም ናብዚ ስለ ዝፈልጥ። ኢቫንታ፣ እቲ ብዚ ዘሎ ሰብ ከዓ እርዳእኒ እዩ ንምንታይ ከምኡ ኮይኑ። ምኽንያቱ እታ ህይወት ኣነ ፈትየና ኣለኹ ኦልሬዲ። ያ። ዋላ ኣነ ሕጂ ሲ ክገብራ ምኸኣልኩ ነይረ፣ በቃ ግን ናብራ በቃ ባዕሉ እወ፣ ያ። እቲ ናብራ ባዕሉ ሲ ይእዝዘካ እዩ፣ እዚ ይእዝዘካ እዩ። ጽምዋ ትፈቱ ክትከውን፣ ዓቕሊ ዘለካ ክትከውን ኣለካ። ንካናዳ ሲ ዓብዪ እንድዩ እዚ ዓዲ፣ ቤንሁሪ፣ ኣነ ዝቕመጦ ከተማ ትፈልጦ ኢኻ። ንእሽተይ ዓዲ እያ፣ ሃገረሰብ፣ ሃገረሰብ ንበላ እንድዒ በቲ ዝርዳእና እዩ፣ ቋንቋ። ያ፣ I mean, it's different፣ ያ። እወ፣ ፍልይ እዩ፣ እዚ ዓቢ ከተማ እዩ፣ I don't know። ግን እቲ ኣነ ዝነብረሉ ዘለኹ ከተማ ሕጂ እዚ ንእሽተይ እዩ ዝበሃል። ኣዎ። እቲ ዝቐለለ ናብራ ሕጂ ኣብኡ ክኸውን ኢኻ ትጽበ፣ ቀሊል እዩ እቲ ናብራ፣ ገለ ግን ኣይኮነን። ያ። ያ፣ ኣነ ንስኻ ሲ ብኣካል ንዕልል ኢና፣ እንታይ ዓይነት፣ ያ፣ ከመይ ገለ ህይወት ሲ ንፈልጦ ኢና። ያ። እወ፣ ንተዓላለል ኢና። ዋላ ኣብቲ ምንባር መጺኻ። ደሓር ጭንቀት ከዓ ብዓብዩ። ፈርስት ጭንቀት ወር ኢዚ ዝተሎምኻ እቲ ኢዚን ካናዳ። ዲፕሬሽን ዝበሃል። ዲፕሬሽን እወ፣ እቲ ዲፕሬሽን ዝበሃል እወ። እሱ እንድዩ። ኣነ ዓለም ኮንታ እያ፣ ኩሉ ሓጃ ኢለ ስለ ዝተቐበልክዎ ነዛ መሬት ወዲ ሹቐይ ሰላም እየ ዝሓልፎ ዘለኹ፣ ኣምላኽ ይመስገን እያ። ግን ኩሉ ሰብ ይቕበል ዶ ከምኡ? ናይ ብሓቂ። ማለት ዓቕሊ የድልየካ እዩ ካናዳ። በቃ ብጣዕሚ፣ ብጣዕሚ መቓብር እዩ። ጽምዋ እዩ። ያ። ሰብ ርድኣኒ ኢልካዮ ቀልጢፉ ፈንትክ ኢሉ ዝርድኣካ ኣይኮነ። ሰብ ሓዚኑ፣ ሕጂ ከምቲ በዓል እስራኤል ዝሪኦ ዝነበርኩ፣ ክተጸናንዖ ንሓደ ሰብ ወርሒ ክልተ ሰሙን ኢኻ ምስኡ ትገብር፣ ትመላለስ። ኣብዚ ከምኡ ዝበሃል የለን። ሰብ ቢዚ እዩ። ጉያ ጉያ እንዳ። ህይወቱ ሃልከትከት እዩ፣ በቃ ቅልጥፍ ቅልጥፍ እዩ። እቲ ናብራሲ ስቕ ኢልካ ሰብኣይን ሰበይትን ሲ ገሊኦም ትራክ ክሰርሑ ኣሜሪካ ነብሩ፣ እተን ኣንስቲ ኣብዚ ደቀን ሒዘን ነብራ። እንታይ ህይወት እዚ ወዲ ሹቐይ? ህይወት ኣይኮነን። ሶ፣ እዚ ፈሊጦም ክመጹ እየ ዝደሊ ናብዚ ካናዳ። ናይ ብሓቂ ሰብ እሱታት ፈሊጡ ከመይ እቲ ህይወት ኣብዚ በቃ እቲ ከቢድ ነገር ፈሊጡ ክመጽእ ኣለዎ። ደሓር ከዓኒ ንነብሱ ሲ፣ ንነብስኻ ምቕያር እንድዩ እቲ ዝኸፍአ ቤኑሪ ኣብ ዓለም እቲ ዝኸበደ ዝረኸብኩ ኣነ ነዛ ነብሰይ ንኽቕይራ እዩ። ንነብስኻ ንኽትቀጽዕ፣ ንኽትገትእ፣ ንኽትቅይር እታ ዝኸበደት ህይወት እያ። ያ። ሕጂ፣ ኣነሲ ካብተን ጽምዋ ዘይፈትዋ በቃ ብህይወት ተኣኪብካ ጀምዓ በቃ ከምኡታት እየ ነይረ። ከምኡ እየ ዝፈቱ ነይረ። ኣብዚ ምጽእ ዝበልኩሉ ክልተ ወርሒ ዝዝክሮ ከመይ ተጸናናዕኒ ነይርካ? ያ። ያ፣ ውይ ይብል ነይረ በቃ። ደሓር ግን፣ ኦኬ፣ ወይለ፣ ክንደይ ዓመት ገይረ ኣለኹ? ኦኬ፣ ክንድዚኤን፣ ክንደይ ተሪፈናኒ? ኣይፈልጠንን እየ፣ ግን ክንድዚኤን እየን ዝኾና ማእሙና። ያ። ኣታ ምፊ፣ ሕጂ እቲ ክትገብሮ ዘለካ፣ እቲ ክትቅይሮ ዘለካ ነገር፣ ነብስኻ እዩ ቀዲምካ፣ ነብስኻ ቀይርካ ሲ እዩ። ልክዕ፣ እዩ። ያ። ክንደይ ኢኻ ትገድፍ? ክንደይ ህይወት፣ ክንደይ መሓዙት፣ ካብ ትፈትዎ ሰብ ትፈላለ፣ ካብ ቀረብትኻ ትርሕቕ። እቲ ህይወት ባዕሉ እዩ ከምኡ ዝገብረካ ኣብዚ ካናዳ። ደሊኻ ኣይኮንካን። ያ። እቲ ዓዲ እውን ካብኡ ናብኡ ምርሕሓቕ ኣለዎ። ናይ 8 ሰዓት፣ 9 ሰዓት ስቕ ኢልካ ዝስግሮ እንታይ እዩ? ኣይትራኸብን ኢኻ፣ እዋ፣ ያ። ኣይትራኸብን ኢኻ። ተቋጺርካ እዩ። እቶም ትራኸቦም ተቋጺርካ እዩ። እቲ ከምዛ ትሪኣ ዘለኻ ሕጂ ኣነ ቫኬሽን ለሲ ኣብ 2 ዓመት እየ መጺአ ዘለኹ ናብዚ። ያ። ሶ፣ ኣብኡ ከመይ እየ ዝነብር? በይነይ ጽምዋ እዩ። ንዓይ ደቂ ኣለውን ኣምላኽ ይመስገን። ኣምላኽ ኣይትጥፍእ ክብለኒ ማለት እዩ። ዘጸናንዑ፣ ዝርብሹ፣ ዘጓይዩ፣ ገለ ዘዛርቡስ ኣለውኒ። ሰብ ጽምዋ ኮይና ኣነ፣ ቤኑር ሓወይ ክንደይ ሰብ እኮ እዩ ድውለለይ፣ ክንደይ መናእሰይ እኮ እዮም ድውሉለይ። እንታይ ኮይንና ክብሉ እስከ ተጨነና፣ ዋይ ሸይጣን መጺኒ ቴሌፎን፣ ዋይ ሻሎም በሎ ጠፊኡ ከዓ ቀኒና ባይስ እንተ ከይመጸ ሰላም እስከ በሎ እዩ ዝብሎ። ምኽንያቱ የለን በቃ ዋላ ሓንቲ ዋላ ተጨኒቐ ከምጾ ዝኽእል ነገር የለን። ያ የለን። ሕጂ፣ እቲ ሓደ ኣብዚ ክገብሮ ዘለዎ ሰብ ናብዚ ዝመጸ፣ ብፍላይ ከዓ ናብዚ ክመጽእ ሓሳብ ዘለዎ ሰብ ዓቕልን ጽምዋን ድሉው ምዃን። ድሉው ምዃን። ንዕኡ ሲ ኦኬ ምባል። ካብኡ ምጅማር፣ ካብቲ ዘለዎ ዓዲ። ሕጂ ኢትዮጵያ ተሃልዩ እቲ ሰብ ሓደ ክልተ ወርሒ ንበይኑ ተፈልዩ ካብ ሰብ፣ ተረዲእካ? ናይ ብሓቂ ተፈልዩ ካብ ሰብ ክፍትኖ ኣለዎ፣ ይኽእሎ ድዩ ይኽእሎ። እንተዘይኮይኑ ኣይትምጻእ። ናይ ብሓቂ ደይ ምምጻእ። ዋላ ኣብ እስራኤል ዘሎ ሰብ መጺኦም ሕጂ እዞም ናይ እስራኤል፣ ናይ እስራኤል ሲ ዕረፍቲ ዘይለመድና ሃልከትከት ድብል ሰብ ገለ እዩ። ኣብዚ ምስ መጻኻ እውን እኮ ኦቶ ዳቫር እያ ዘላታ ሃልከትከት። ኣብ ናይ እስራኤል ግን እንታይ ኮይኑ መስለካ? ሳዕ 7 ዝተቖጸርካ ሸውዓተ ግዜ ኢኻ መዓልቲ ትራኸብ መጀመርያ። ሓንቲ እያ ጎደናና፣ ሓንቲ እያ ጽርግያና፣ እቲ ምርኻብ፣ እቲ ሕብረተሰብ ከምዚ ተኣኪብና ኢና ኣሎ፣ እወ፣ ኣሎ እቲ ሶሻል ላይፍ። እወ፣ ኣብዚ የለን። ኣብዚ መአከቢ ኢኻ ትደሊ። ገለ ፕሮግራም ኣላ ብሉኻ፣ ኣይምልከተካን እዩ ናይ ምንታይ ፕሮግራም እኮ። ትነጥፍ ኣብኡ ትርከብ። በሳ እኮ ሰብ ዝእከብ ዝኾነ ነገር ከጋጥም ከሎ። ዝኾነ ይሃሉ። ዝኾነ ነገር መአከቢ ኢሎም ኣብ ዝረኸቡላ፣ ሽዑ ኢኻ ትሃድም። ሽዑ ኢኻ ክትከይድ ትደሊ። ሽዑ ኢኻ በቃ፣ ምኽንያቱ ሽዓ እያ እታ መኽሰብካሲ፣ ሰብ ትረኽበሉ ገለ ሽዓ እያ ዘላ። ሶ፣ ነዚታት ፈሊጥካ ምምጻእ፣ ነዚታት ፈሊጥካ ተቐቢልካ፣ ደሓር ከኣ ደቂ ሹቐይ ነበርቲ ከም ዘይኮና ማለት ሲ፣ ከየድቲ ኢና። ነዘን ዘለዋና ሲ ከመይ ጌርና ተኸይፍና ነሕልፈን? ኣነ ሰብ ከምኡ ክሓስብ ደልየ ኣለኹ በቃ። ነዘን ዘለዋኒ ግዜ ሲ ኣነ ሲ ከመይ ኢለ ተመስገን ኢለ የሕልፈን በቃ ከይተጨነቅኩ። እቲ ጭንቀት እኮ ባዕልና ኢና ነምጽኦ ቤኖረይ። ሕጂ እምበር እዚ ደዳ ጽላእ እዩ። Look, look there, brother. Or green, or nature, or go, ረእዮ ሬክ ሰብ ዝበሃል ዘይብሉ ጉድጓድ። ተረዲእካ? ስቕ ኢልካ በቃ ስቕ ኢልካ ትሓስብ ማለት እዩ፣ ትዘራረብ ንበይንኻ። ሕጂ ነዛ ጽቡቕ ጓል ግን ኣነ ፈቱ በቃ ፈትየ ተቐቢለዮ። ኣታ ተቐቢለዮ ገለ። I know, I know, I know. ሓቂ ትሓይሽ ከም ትጽበዮ ኣይኮነን ካናዳ። ከምቲ ኣነ ሕጂ ዘርእየኩም ኣብ ቪድዮታት መብዛሕትኡ ሰብ ሜይቢ ጸጽቡቕ የርእየኩም ይኾን። ጽቡቕ እዩ ኣብ ልክዕ፣ ግን ነቲ ጽቡቕ ደረጃ ንኽትበጽሖ ግዜ የድልየካ። ጽቡቕ እዩ ካናዳ፣ ብለስ I love ካናዳ። ንዑ ማለት ኣይኮነን፣ ማለት ሰብ ነናቱ እንዲ ደሎ፣ ግን ኣለዎ ግዜ፣ ሓደ ክልተ ሰለስተ ዓመት መጀመርታ ነቲ ናብራ ከተሸንፍ ቁሩብ ትሕት ኢልካ 2 ዓመት 3 ዓመት ኣይኮነን። ጌጋ ተጌርካ እውን መዋእልካ ናይ ምጽያቕ ዕድል ኣሎ እዮም ዝብልዎ። ኣነ የጋጠመንን። ግን ዘጋጠሞም ሰባት ኣለዉ። ንእሽተይ ጌጋ ኣብ ትገብረሉ ግዜ ሲ ሮዝመሪኻ ይባላሾ ይብልዎ፣ ናይ ስራሕ ዕድላትካ ይባላሾ፣ ስራሕ ንክትረክብ ጭንቀት፣ ክትሕገዝ ጭንቀት። ወዲ ሹቐይ፣ እዚ ሕጂ ማንም ሰብ ነጊሩኒ ይፈልጥን እዩ። ኣነ ምስ መጻኹ ኣብዚ ዓዲ እየ ርእየዮ። በቃ ኣብዚኣ ተመጺኡ ደኣ ደቂ ክሰርሕ ኢልክ በቃ ቤላ ክትሕልፊ እያ ክጥሙ። ያ ተመስገን ካብቲ ዝነበርኩዎ። ኩሉ ግዜ ትሕቴኻ ዘሎ ትርኢ ተኾይንካ ጽቡቕ እዩ። ኣነ ዋላ ብእስራኤል ኩሉ ተመስገን እየ ዝብል ነይሩ፣ ዋላ ትሕሱም ህይወት ከሎ። ኣብዚ ኸዓ ካብኡ ናብኡ ሓገዝ ስለ ዘለኒ ተመስገን እብል። ግን ብዝያዳ እቲ ጠባይና ናሃና ጠባይ ኣለዋና ትፈልጥ ኢኻ። ኣነ ድላትኒ ሽወይ ኣብቲ መጀመርያ ዝመጻእኩሉ ብፍላይ ብኢደይ ይዛረብ ነይረ ሲ ይስንብዱ እኮ ብለካ ኣለኹ። ገለ ኮይና ኢሎም ስንብዱ እርእዩኒ ገለ ሲ ይስንብዱ ነይሮም። ሕጂ እቶም ጭንቀት ዝሞቱ ዘለዉ ኣብዚ እንታይ እዮም ዝገብሩ? ትበኣስ፣ ሽዑ ወረቐትካ ትበላሾ፣ እታ ወረቐትካ ትተሓዝ፣ መዋእልካ ኣብ ኮለል፣ ኣብ ስራሕ ዘይምርካብ፣ ኣይዕረን እዩ ወረቐት ሓንሳእ ተተባላሽዩ ኣይዕረን እዩ። ምኽንያቱ ንዓኣ ንኽትዕርስ ካልእ ሞያ፣ ካልእ ነገር ክትገብር ኣለካ። የለን፣ ካብኡ ሲ ምስ ኣይትንክፉኻን እዮም ኣብዚ። መጀመርታ ወረቐትካ እንድሕር ደኣ ዝኾነ ጌርካ ኣብታ ላይሰንስካ ኣብታ ሬከርድካ ጽዮቕ ተቢሎማ ብጣዕሚ እዩ ዓለም ትጽልምተካ ብህይወትካ ከላ ከይሰንከልካ። ነዚ ፈሊጥካ፣ እዚ ከም ዘሎ ፈሊጥካ፣ ኣብ ካናዳ ስነ ስርዓት ጌርካ ከም ዝንበር ፈሊጡ ሰብ ክመጽእ ኣለዎ። ስነ ስርዓት በቃ እቲ ናጽነት ዝበሃል ሲ ፍሪዶም ኣሎ። እወ፣ ኣየናይ እቲ ፍሪዶም ኣይፈልጦን እየ። ፍሪዶም ከምዚ ተኾይኑ ፍሪዶም ብጣዕሚ እዩ ከቢድ። ናጽነት እንድሕር ከምዚ ኮይኑ ክትክእሎ እወ፣ ናጽነት ከቢድ እዩ ማለት እዩ። ከቢድ። ሱሰ ዘይዓበና ክኸውን፣ like too much ክህልወካ ከሎ ከምዚ ናይዚ ዓዲ ኦቨር ኦቨር ዝኸደ ፍሪዶም ኣለዎም። ኤቭሪቲንግ ኣለዎም። ደሓር ሞ በቲኣ ኸዓ ከይዶም እንድሕር እንታይ ዝበሃል ዝገብሩኻ ኮይኖም ሲ፣ what is freedom? Freedom is danger ወዲ ሹቐይ፣ እንድሕር ፍሪዶም ከምዚኣ ኮይና። ኣብ ካልእ መርጽ ኣነ ማለት እዩ። ካብ መንእሰይ ሲ ከልበትበት ኢሉ እዩ ዝመጽእ ዘሎ ቤኑረይ። ሕጂ እዚኣ ስደት ንመጀመርያ ግዜ እዛ ካናዳ ኣይኮነን ዝርኢ ዘሎ። ካልእ ዝሓለፎ ፖስት ትራውማታትን ትራውማን ኣለዎ። ተረዲእካ? ሕጂ ብዚ ክመጽእ ከሎ ሲ እቲ ሽግር ናይዛ ዓዲ እቲ ቤዝ ብፍላይ እቲ ተባኢስካ ብወረቐትካ እዮም። ወላ ሓንቲ ከይብሉኻን እዮም። Hi there, hi sweetie, are you okay? ኢሎም መጺኦም ሲ፣ oh, you make speed 150. ሰላም እናበሉ ደቂ ሹቕ እንዳመሰሉ ናይ ሓሪፍ ልኹት እዚኣ ኣብጽሓለይ። I think መብዛሕትኣ ኩላትና ብስፒድ ተረኺብና ኢና። ክቆጽዑኻ ከሎ ኩን ስጋብ ሕጂ ሲ ናጻ እየ ዘለኹ። ግን ርእየ ኣብቲ ከባቢ መዓት እየ ርእየ። ረኺቦም ሰለስተ ግዜ ኣብ ኣይተረኸብኩን ኣነ። ኖ፣ ኖ፣ ኣይተረኸብኩን ኣነ። ኣነ ኣይተረኸብኩን። እታ ካሜራ ስኢላትኒ እያ ሓንሳብ። 230 ከፊለ። ውልዕ ኢሉ፣ ግን ኣይፈለጥኩን ጽርግያ ብ40 ዝኽየድ ብ50 ገይረ። ውልዕ ኢሉ ገለ፣ ዋይ በርቂ መጽያ በሉ። እንታይ ደኣ፣ እንታይ ረኺብና ደኣ ኢልና፣ ኣብ ገዛይ መጽያትኒ ስእለይ፣ መኪናይ፣ ቁጽረይ፣ ሽመይ፣ 230 ክፈሊ ዝብል መጺኒ። በቲ ፒኦ ቦክስ ዲኹም ትብሎ? ሜይል። ፒኦ ቦክስ። ሕጂ እዚ ብፍላይ ናይ በዓል መኪና ገለ ዘጋጥም ኣብ ስታት ሰብ ተጸሊለ እያ። እዚ ሲ ንምንታይ እዮም ዘይዛረብሉ? ካናዳ ብለስ። ኦ፣ ያ፣ ብለስ። ካናዳ ብለስ።